ታት አሊያም ቀናት ይሄ ሁሉ ነገር ተጠናቋል። ምናልባት ዛሬ ምሽት ወይንም ንጋት ላይ አላውቅም ሁሉ ነገር ተጠናቋል። እንኳን ደስ ያላችሁ ብያለሁ። ከዛን ቀን ጀምሮ ግን ሁላችንም ስራ ይኖረናል። Eritrea have clashed yet again. It has accused them of escalated tensions. Ethiopian police said that it seized over 50 ናይፋኖ ቃልሲ ንሓዋሩ ክቕይርዎ ከም ዘይክእሉ ስለዚ እቲ ፋኖ ዝበሃል ቃልሲ ንሓዋሩ ክቕፅል ዝኽእልን መመሊሱ ንሓየለ ክኸይድ ዝኽእልና ንርኢ ዘለና ብግምት ኣለው ናይ ጂኦፖለቲካ ምንቅስቃስ ድማ እንታይ ንብላ ኣለና መጠን ሱዳን እናሓየለ ድመፀትሉ መንግስቲ ሱዳን ድማ ሓደ ካብቲ ነታ RSF ከተንስኦ ዝኽእል ትንፋስ ክቦ ዝኽእል ሓይሊ ካበይ ከም ዝመጽእ ይፈልጥዮም ካብ ኢትዮጵያ ይክመጽእ ዝኽእል ማንኛውም በኩል በሻዕቢያ ተደግፈህ በሌላ በኩል ደግሞ እርስ በእርስም ተደጋግፈህ የኢትዮጵያን መንግስት እየወጋህ ለሻዕቢያ ምንድነው የምትጠቅመው ከተባለ የሻዕቢያ ኢንተረስት ጦርነት ነው። ስለዚህ ጦርነት ነው ለሻዕቢያ የምትሰጠው ማለት ትግራይ እዚ ከምዛ አይነት ቀጻሊ ፖለቲካዊ ድራማታት በብዝሒ ዝረአ ዘሎ ዝኻ ነቲ ዘሎ ኢንስታቢሊቲ ዘይምርግጋ ቀውሲ ኣብ መሊሱ የብእሶ ግን again they are trying their best to ዘሎ ኩነታት ብዙሕ ገንዘብ አንጻሮም ተዋሊዱ ከም ዘሎን ነቲ ዘለዎ ኩነታት ነቲ ዘለዎ መሓለኻታት ከም ዝዕየል ዝገብር ብዙሕ ፈተናታት ስለ ዘሎ ወላ ሓንቲ ክግበር ዝኽእል የለን ነቲ ኩነታት የውፅዎ ኣለው ናይ ብሓቂ ዝምስገን ስራሕ እዩ ንብልፅግና ጠራራ ናይ ብልፅግና ግምት ክንበ የብልናን ክንደይ ግዜ ኣነ ናይ ጀነራል ስብሓት ኤፍሬም ኣብ 2008 6 10 ዝዛረቦ ዝነበረ ኣብዚ ነምፅኦ ክሳዕ ክንደይ ፓወርፉል መልእኽቲ ኣለዎ ኢማጂን ኣብዚ እዋን እዚ ንዘሎ ኩነታት ንዝመፅእ ዘሎ ነገር ክዛረብ ከምቲ ናይ ቀደም ብቪድዮታት ክቕረፅ ተዝኽእል ነይሩ ክንደምንታይ ህዝቢ ኤርትራ ክመሃረሉ ምኽኣለ ዝብል እምነት ኣለና ብሔራዊ ንቅናቄ ምስረታን አስመልክቶ ሰጠ መግለጫ ሰዓታት አሊያም ቀናት ይሄ ሁሉ ነገር ተጠናቋል። ምናልባት ዛሬ ምሽት ወይንም ንጋት ላይ አላውቅም ሁሉ ነገር ተጠናቋል። እንኳን ደስ ያላችሁ ብያለሁ። ከዛን ቀን ጀምሮ ግን ሁላችንም ስራ ይኖረናል። ስለ አማራ እንሰራለን። ምንም ብዛዕባ እንታይ ዝዛረብ ዘሎ እዚ ፖዚቲቪቲ ኣብ ኣምሓራ ዝረአ ዘሎ እንታይ እዩ ካበይ ዝመፅእ እንድሪኢልኩም ከም ትሪእዎ ዘለኹም ፋኖ unifies new unified front aims to overthrow Ethiopian Prime Minister Abiy Ahmed ስለዚ ከም ትሪእዎ ዘለኹም የአማራ ፋኖ ብሔራዊ ንቅናቄ ዝብል ወይ እውን አምሓራ ፋኖ ናሽናል ሙቭመንት ሓደ ሕብረት ዘለዎ ሓይሊ ወታደራውን ፖለቲካውን አቆይሞም ከም ዘለው in a major shift within the Ethiopian conflict various resistance groups fighting against the administration of Prime Minister Abiy Ahmed have unified to form the Amhara Fano National Movement. This consolidation follows 30 months of persistent armed resistance in Ethiopia's Amhara region and beyond. The movement has established a central command led by Zebana Kassé as chairman. He is supported by Henok Adese, deputy chairman for political affairs, and Habtewalde, deputy chairman for military affairs. The organization's strategic operations are further strengthened by General Tafarra Mammo, who heads the military wing, and Gata Asrada, who leads the political department. ስለዚህ ፋኖ ሓደ ኣገዳሲ ስጉምቲ ወሲድሎ እሱ ድማ ዝነበሮም ፍልልይ ኣፅቢቦም ሓደ ወታደራውን ፖለቲካውን ሓይሊ ኣቆይሞም ኣለው። ሓድነት ናይ ፋኖ እዩ። ፋኖ ሓያል ዝኾነ ሕብረትን ሓድነትን ዘይምግባሩ እዩ ንብልፅግና ክሳብ ሕጂ ኣፅኒሕዎ ዘሎ እምበር እቶም ፋኖ ዝበሃሉ ኮላ በቢ ዘለውዎ ከምዛ ሕጂ ዘለውዋ ጥራይሲ ዝገብርዎ ዘለዉ ኮዚ እዩ ከም ትሪእዎ ዘለዎም ብዝኸድዎ እዮም ዝማርኽዎ ዘለዉ ብዝኸድዎ ንብልፅግናን ሰራዊቱን ብዝኸድዎ ክማርኾ እዮም ዝዕሉ ዘለዉ ስለዚ ሕብረት ገይሮም ኮኦርዲኔትድ ዝኾነ ሕብረት እንድሕር ገይሮም ናይ ደጋ ሓይሊ ክሕግዞም እውን እንተደልዮም ሓገዝ ማለት እዩ ሓገዝ ክረኽቡ ክእሉ እዮም ብቐሊሉ ስለዚ እዚ ሕብረት እዚ ነዚ ሕብረት እዚ ዝሰምዐ ብልፅግና እዩ ኤርትራ ሰራዊት ወታደራዊ ሓገዝ ንፋኖ ትባላ ዝበለ ፖሊስ ፍላግ ብልዎ እዚ ዝመፆ ዘሎ ሓደጋ ይፈልጥ ስለ ዝነበረ ዝመፆ ዘሎ ሓድነት ንሱ ኣብ ዜና ኣብ ላልነት ንኸይፈጥር እንታይ ኢሎም ሻዕብያ ብረት ንፋኖ ክዕጥቕ ብእንታሽሙ ረኺብናዮ ዝብል እዚ ዜናታት ዝሰምዖ ዝነበርኩም ካብ ዝተበገሰ ነይሩ Moving on. Let's turn our attention. Eritrea have clashed yet again. It has accused them of escalated tensions. Ethiopian police said that it seized over 50
كم تري ودنر كم زين سمعنا يبتفل عليه سراويتنا بوليسنا إثيوبيا على 5 زخون أيتن كالن نابلت قلنا زسدد زنبرة كبير ترى كم زحزة نفانو زخي زنبرة كم زحزة زبل دراما زقبرو زنبرة كابي زبل قسم خان فلوتيو تعلامة فانو حدنت يقبر سلو حدنت نفانو دما نابي عمرو زحصر مخانو سلو دفلتو انت قبروا له مجمريا يتحدث نايفانو الزارب ارستخينو كل سب زعبو كيزارب ناف شعبيات تويست قبر لك شعبيه حق زبل نت ناراتيف حدنت نايفانو كي ودادرو سبد ما بزعبو كزارب ፋኖ ብሔራዊ ንቅናቄ ምስረታን አስመልክቶ የተሰጠ መግለጫ ጥር 9 ቀን 2018 ዓመተ ምህረት እነሆ ዛሬ ጥር 9 ቀን 2018 ዓመተ ምህረት ኢትዮጵያንና ቀጠናውን የሚያተራምሰው የብልጽግና ቡድን استنفاس የሚፈልቅበትን ሸለቆ የሚዘጋ ታሪካዊ ውሳኔ ወስነናል። እጂ ኣብዚ ኣብ ካልእ ክትሰምዕዎ ትኽእሉ ኢኹም እቲ ፅቡቕ ነገር እንታይ እዩ ክርዳኣና ዘሎ ስለምንታይ እዚ ንሰምዖ ዘለና ነገራት ኣዝዩ ኣገዳሲ ይኸውን ኣሎ ሓደ ኣብዪ ኣሕመድ እንታይ ይደሊ ኣሎ ሽምግልና ፋኖ ምሳይ ዲስካሽን ክገብሩ እዮም ዝብል ፕሮፓጋንዳ እንኮላይ ንሕብረት ኣፍሪካን ኢጋድን ኢትዩ ፕሮፓጋንዳ ክገብር ቀኒ ብግምጣሉ ፋኖ እንታይ ገብር ኣሎ ሓድነቱ ካብቲ ዝነበሮ ንላዕሊ ሓድነት ገይሩ ሓደ ግንባር ሓደ እዚ ጌርና ክንወቅዓ ካይና ይብለሎ ስለዚ ኣብዪ ኣሕመድ ፖለቲካዊ መዕለቢ ነዚ ናይ ኣምሓራ ቃልሲ ንክገብር ዝፈተኖ ኩሉ ማይ ዓሚኹ ከም ዝተረፈ ኢና ንርኢ ዘለና ስለዚ ዝኾነ ይኹን ናይ ብልፅግና ምንቅስቃስ ኣብ ውሽጢ ኢትዮጵያ ድራማ እንተደይ ኮይኑ መፍትሒ ይፈጥር ከምዘየለ ንፋኖ ዕጥቂ ውሪዶም ኢሉ 2-3 ሰባት ኣምፅኡ ቃልሲ ከም ዝውዳእ ዘሎ ህዝቢ ኢትዮጵያ ኣብ ውሽጢ ኣቲኩ ምሳና ፖለቲካዊ ዲስካሽን እዩ ተወዲዩ ገለ እናበለ ከሎ ኖ ማይ ፍሬንድ you are dreaming تحلم يا خزلغا بقمت علي زلت تكون النتي والولو لذي تخالاي نطبع مقايير بزن بلو زلنا دما فانو 3 وارح لا لك لتا عمل زقات سنة قال سنات مالتي انتاي ريكا ريزيلينس ناتو ناي متصوار ناي كتصال النت هذا قالسي بفلاي كم زي ناي فانو زمسالي ننوح كقصل ندحر غيلو كل زي كحيل زغل مغنياتو كم إثيوبيا أو شت عدو زنبرة نا علم دقاف زنبرو أصوار على حق سراويت على نزبل قاتل يخل نير معناته دخوم كله كتفو يخل نير فتيني لما يفتنا يكون ما عد جزي يفتيني أي سلطة سلازم انتهي مالتيو نايف عنو قالسي نحوارو كغير وكم زي كله لذي إتي فانو زبهر قالسي نحوارو قتل زخلن من مليسو نحيي لك خيد زخلنا نرزلنا بقمت علو ناي جوبوليتيكا مكسقاس لما انتهي لنا متأن السودان أن حيلا دمسطلو منجس السودان دما هذا كابتن تاع ريسيف كتنسو زغل تنفاس كبو زغل حيلي كابي كم زمصي فلتيو كابي إثيوبيا يكمص سلازي ني إثيوبيا كم صلايت هاجر يوم نعان ممكات نزنا بلصقنا سرعات نموداقو مس فانوك سرحو خليم ويون كورودور افدغ كوفتي خليم ግብጽ ድማ كل ግዜ ዝደልይዎ ኣካ ነገር እንተሎሲ ወላ እኳ ፋኖ ሓያል ኮይኑ ንብልጽግና ስዒሩ ሓያል ክኾን ዘይደሊ ተኾኑ ፋኖ ክደምሰስ ግብ ፍጹም አይደልኝ لذي ميديا أنا جبت بزعق زي نزناي فأنا مقصقص عدل الزبا ولا زي جتري وصنعكم نقرأ من قديك كرتاكم زي ميديا زي أنا جبت يو تري ورد لهم زي دي ان ايز بنزلوا أنا جبت زي ميديا زي كم زجيرهم أقول لهم بإن انترناشنال ميديا تقبلنت كلها كم زغلتك على سنة فانو أصابع قبنا بتهزبي زغرب وصلوا نشاتهم ميديا ناتومي سلازي بجبتي دقاف على اللوي بيرتراخه برقص دقاف كلوي الجنت زي لك كلوي شعبيا دما نأبي بخمي منجدي دكتو قصد واكم زغلي فلتي بخمي منجدي كم تنسو كم زي نقوم شيتنا مايكروفونات وزي زاربا زي كونه بسلاحتا كب كيو ጨርቁ خدر بيو خم زغل كمان تلو خم زغلينا نرزالنا معناته كم إثيوبيا زعم السل هاجر زبلصقنا زمر حزل هاجر نتما كلاي منجسي نكتو دغو كابوز تعبنا غرياله ابوش ኤርትራ ተቃወምቲ ያለው ኣብ ሓደ ቦታ ናይ ኤርትራ ግንባር ሒዙ አንጻር መንግስት ዝዋጋ የለን ስለዚ ናይ ኤርትራ ንከተውድቕ ኣይኮነን ብልጽግና ንኣሜሪካ ይከቢድ ነይሩ ኩሉ ግዜ ንሓደ ስርዓት ከተውድቆ ሃጓፍ ከልወካ ክኸላል ወይ ከምዚ ኣብ ቬኔዙዌላ ዝገበርዎ ወታደራት ሒዝካ መፂኻ ገለ ክትትን ኣለካ which is very difficult ምክንያቱ ኤርትራ ብከምኡ ክወድቕ ዝኽእል ስርዓት ከምዘይኮነ ካልኩሌት ገይሮም እዮም by the way ፀብፃብ እውን ሓደ ግዜ ሂበኩም ነይረ ያኔ ሓደ ግዜ ኣብ ግዜ ኦባማ ከምኡ ተሓሲቡ ነይሩ ካብ ጅቡቲ ዘሎ ወታደራዊ ክንፍናቶም ኣብ ኤርትራ ገለ ወታደራዊ ስጉምቲ ክወስዱ ሓሲቦም ሓደ ጀነራል ኣይዋፃኩም ኢሉ ቅድሚ ንዑ ምግባርካ ኢልዎኒ ኣብን ኣማኸርቱናቱን ቅድሚ ነዚ ስጉምቲ ሙሳድካ መንግስቲ ኤርትራ እቶም ሻዕብያ መን ምዃኖም መፅናዕቲ ግበር ኢሉ
كما يلوم مزيوم كما عين سبات يوم زيوم صيلكا خمزي حنت هاجرنا أفريقيا بوتا دروح عقمكنا عليها نخليلكا بسمعي زقبر ديكونه مزعتي يدلي زوم سبازياتهم أو مزاسون ريبو بخاميد مزيوم بس من تواجيهم يمزيوم ስለዚህ ራሻ ሕብረት ሶቪየት ቢልዮናት ሓጊዛቱን ደርጊ ክዕወት ኣይከኣለን እዩ እዚኦም ሰባት እዚኣቶም ከምቲ ትንዕቆም ወይ እውን ከምቲ ኣብ ፅሑፍ ተንብብዎ ወይ እውን ከምቲ ናይ ኢትዮጵያ መራሕቲ ዝነግርኩም ከምኦም ኣይኮኑን ጥንቃቐ የድልየኩም ዝበሎም ፕላኖም ቀይሮም በቃ ነቲ ረጂም ንምድኻም ጥራይ ንቐፅል ነቲ ህዝቢ ተጓሕጉሑ ከም ዝወፅእ ኤርትራዊ ኣብ ኩሉ ስደት ከይዱ ፋሕፋሕ ከም ዝብል ኤርትራውነት ስምዒት ከም ዝዳኸም ኩሉ እዚ ካሊእ ኣጀንዳታቶም بوقعي زسرحلو نريو زنبرنان نعمتات قصيلو نسون غزيو حكيمو زودقان زتقفشن مالتيو نيرتراونت كطفو وز حسب دما كم زخلع كم زغبرون بحاوي تفتينو كم زوص زغبرو يوم زجي نبلصغنا كون كلوغن ازيوم زمسلو ململ منسيات ايديولوجيكالي بسن حساب حيال مغنيات زلوم حزب امحرا كاب بلصغنا ترادي كونس نعمتات زقصله سيستماتيكالي كباور زهدمنا نيرو زبل بحلاي هايله سلاسي يكون درج يكون كلهم جمنا امحارا انترست زنبرو ما يكون حزب امحارا كمي غيرو ابوليتيكا اندرماين كوينو እና ተዳኸመ ከም ዝኸይ ዝገብሩ እዮም ዝብሉ ምናልባት ሃይለ ስላሴ ይብሉን እዮም ግን ደርጊ ከም ትዝድለ ዕድላት ይህቦም ኣይነበረን ኢህአደግ ድማ ጠቕላላ ንህዝቢ ኣምሓራ ከም ዝዳኸም ከም ዝገበሮን ብልፅግና ድማ ነታ ናይ ኢህወደግ ፕሌይቡክ ብኦሮሞ ተኪዩ መሊፅ ይቕፅል ኣሎ ስለዚ ሓያል ዝኾነ ሰረት ዘለዎ ስምዒት ዘለዎ ቃልሲ ዘለዎ ስለዚ እቲ ናይ ፋኖ ምንቅስቃስ ድማ ሓደ ካብቲ ንኤርትራ ትግራይ እንተኸይድካ ድማ ተመሳሳሊ ስለዚ ኣብ ትግራይ ዘሎ መንፈስ እውን ካብኡ ዝፍለ ኣይኮነን ኩሉ እዚ ድማ ነዚኦም አንጻርና ኡይ ዝብሉ ዘለው ካብኡ ዝብገስ ስምዒት የሆነ ፍላጎት የለው ምክንያቱም የራስ የሆነ ፍላጎት እንዲኖር እኮ መንግስት መሆን አለ አትሊስት ማንኛውም በኩል በሻቢያ ተደግፈህ በሌላ በኩል ደግሞ እርስ በእርስም ተደጋግፈህ የኢትዮጵያን መንግስት እየወጋህ ለሻቢያ ምንድነው የምትጠቅመው ከተባለ የሻቢያ ኢንተረስት ጦርነት ነው ስለዚህ ጦርነት ነው ለሻቢያ የምትሰጠው ማለት ነው ጉዳይ ካለሳ ላይ ቀር የአብይና የስምረት ጉዳይ ጌታቸው ጋር የተያዘ ነው ሶስቱ አብይ ጌታቸው ስምረት ነው አብይ በጌታቸው ረዳ ደስተኛ አይደለም ግልጽ የሆነ በጣም በግልጽ ደስተኛ አይደለም ይሄ ደግሞ በተለይ ደግሞ በጣም የተባባሰው አልጀዚራ ደርሶ ከመጣ በኋላ ነው ከአልጀዚራ መልስ ጌታቸው ሁሉም ጋር ነው ሲተኩስ የነበረው ራሱን ጋር ተኩሷል ሁሉም ጋር ሲተኩስ ነበር አብይ ጆኖሳይድ መሪ ነው አለው የስምረት እንታይ ዝብል ዘሎ ስታሊን ኣብቲ ስምረት ዝበሃል ከምኡ ድማ ኣብ መንጎ ኣብን ጌታቸው ረዳን ሓደ ዓቢ ፀገም ከም ዘሎ እዩ ዝነግር ሓደ ዓቢ ዘይምርድዳእ ከም ዘሎ ድሕሪታ ናይ አልጀዚራ ኢንተርቪው ዝገበራ ብርግፅ ተፀቢና ኢና እዚ ምክንያቱ ናይ አልጀዚራ ዓቢ ዳመጅ ይፈጢሩሉ ዓቢ ዕንወት ውጥቀት ማህረምትን መጥቃዕትን እዩ ንብልፅግና ከምኡ ድማ ንኣብይ ኣሕመድ ብውልቁን ንመንግስቱ ድማ ብጆኖሳይድ ከም ዝኽሰስን ልዕሊ ኩሉ ድማ ኣብ ኢንተርናሽናል ሚድያ መንግስትናቱ ብሕማቅ ገበና ዝሕተትን ብተደጋጋሚ ብደምን ብሕማቅን ዝነብር ዘሎ መንግስቲ ምዃኑ ንዓለም ከም ዝፍለጥ ገይርዎ መሃብቲ ዝዓበየ መጋባይ ስለዚ እዚኣ ይቕረታ ክብለሉ ይክልኒ ወላ ተመሊሱ ሽዕርዩ ሻዕብያ ከም ዝገበረዶ ኤርትራ ተንኮልዶ ገለዶ ድብል ኩሉ ፕሮፓጋንዳ ክገብር ንኣብ ድማ ሓፍ ከብል ነቶም ህወሓት ክቐትል ተፈተነ እታ ዝፈጠራ ዳመጅ እታ ዝፈጠራ ሓደጋ ወይ እውን ዝፈጠራ ዝገበረሉ መጥቃዕቲ ብቐሊሉ ክትጋዕ ትኽእል ወይ ከዓ ክትፅገን ትኽእል ኣይኮነን ስለዚ ኣብ መንጎ ክልቲኦም ፅቡቅ ዘይምርድዳእ ከም ዘሎን ሜቢ ንግዚኡ ክጥቀመሉ ክፍትን እዩ ምስ ዘሎ ኩነታት ግን ምስ ግዜ ቤላ ገይሩ ክጉሕፎ ከም ዝኽእል እዮም ዝዛረቡ ዘለው ፖለቲካ ናይ ትግራይ ብዙሕ ዝፈታትን ነገራት የጋጥመሎ ማለት ኣብ ትግራይ ዘሎ ብድሆታት ቀሊል ከም ዘይኮነን ብርግፅ ግን ሓደ ካብኡ እቲ ዝለንቀነ ዝብልዎ ዘለውን ነፍሱ ዝኻልእ ኣርእስቲ እዩ ዝስምዕዎ እስኪ ቁፅፅር ሕጊ ዝወዓሉ ግለሰባት ኣለው ገሊኦም ብጣዕሚ ነኽብሮም ብደንብ እውን ዓብይ ደረጃ እንህቦም
ካብ ላዕለዎት ፍሉጣት ጀጋኑ ኣዘዝቲ ሰራዊት TDF ዝነበረ ጀነራል ጉዑሽ ገብረ ኣብ ትሕቲ ቁፅር ሓይልታት ፀጥታ ትኽልል ከም ዝኣተወ ተገሊፆም ካብ ላዕለዎት ኣዘዝቲ ሰራዊት ትግራይ ሓደ ዝኾነ ብርጋዴር ጀነራል ጉዑሽ ገብረ ከም ዝተኣሰረ ብስፍሓት እናተገለጸ እዩ ዘሎ ነዚ ሓበሬታ መሰረት ብምግባር ብመራኸብቲ ዜና እቲ ክልል ኣማሲኡ ኣብ ዝተዘርግሐ ዜና ቢሮ ሰላምን ፀጥታን ትግራይ ዝርዝር መግለፂ ዘርጊሕሎም እቲ ልዕሊ ሕግን ስርዓትን ምዃን ኣይከኣልን ብዝብል ዕላዊ ዝኾነ መግለፂ ዝተዘርግሐ መግለፂ ብዝርዝር እቶም ኣብ ትሕቲ ቀይዲ ዝኣተው ኣዘዝቲ ሰራዊት ዋላ ይግለጽ እምበር ጀነራል ጉዑሽ ገብረ ኣብ ትሕቲ ቁፅር ከም ዝኣተው እዩ ካብ ትግራይ ዝረኸብናዮ ሓበሬታ ኣመልኪቱ ዘሎ ኣብቲ ቢሮ ሰላምን ፀጥታን ትግራይ ኣማሲኡ ዘርግሖ መግለፂ ልዕሊ ሕግን ስርዓትን ምዃን ኣይከኣልን ዝብሉ ኮይኖም ጥንካረ ሰራዊት ንምሕላው ዝተዋሃበና ተልእኾ ብብቕዓት ምፍፃምን ሰራዊትና ናይ ውሽጢ ፅሬቱን ሓድነቱን እንዳሓለወን እናተመዓራርየን ኣብ ኩናት ይኹን ኣብ ሰላም ዓበይቲ ዓወታት መንገዲ ግን ብሕጊ ዝተጠርጠረ ሰብ ኣብ ትሕቲ ሕጊ ክውዕል ንቡር ስለ ዝኾነ ኣብ ማሕበራዊ ሚድያ ዝኒሄ ጉያ ንምንታይ እዩ ዝብል ንብዙሓት ከም ንሪኦ ዘለና ኣብ ትግራይ እዚ ከምዚ ዓይነት ቀፃሊ ፖለቲካዊ ድራማታት ብብዝሒ ዝረአ ዘሎ እዚ ከዓ ነቲ ዘሎ ኢንስታቢሊቲ ዘይምርግጋእ ቀውሲ ኣብ መሊሱ የብእሶ ግን again they are trying their best እቲ ዘሎ ኩነታት ብዙሕ ገንዘብ ኣንጻሮም ተዋዲዱ ከም ዘሎን ነቲ ዘለዎ ኩነታት ነቲ ዘለዎም መሓለኻታት ከም ዝዕየል ዝገብር ብዙሕ ፈተናታት ስለ ዘሎ ወላ ሓንቲ ክግበር ዝኽእል የለን ነቲ ኩነታት ክንዕዘቦ ጥራይና ዘለና ተዓዚብካ ነቲ ኩነታት ምርኣይ እምበር ኪኑ እዚ ነትን ክትብለሉ ትኽእል ኩነታት የለን ሓንቲ ኣብዚኣ ለንቀነ ዝወፃ ዘለዋ ቪድዮታት ደስ ክብላኒ ጀሚረና ኣለዋ እዚያስ ክስምዕዋ ባታት ሓንቲ ደርፊ ትድረፍ ኣላ ኣብ ቴሌቪዥን ዝርያ ክኸውን እዩ ከመይ ዘይከውን ትብል እንታይ እቲ ዝኸውን ኩሉ ነገር ክኸውን ምክንያቱ ሰብ ክገብሮ ዘይኽእል ነገር የለን ንኣብነት ትብለካስ ናይ ምግቢ ውሕስነት ክኸውን ኢልካ ኮፍ ኢልካ ተማህሊልካ ተምፅእ ነገር ኣይኮነን ሰሪሕካ ግን ነብስኻ ክትምግብ ትኽእል ኢኻ ፅርግያታት ክህሉ ኣለዎ ኢልካ ፅርግያ ክሰርሕ ዘይክእል ሰብ ኣሎ መራኸቢታት ፅሩይ ማይ ኣብ ኩሉ ክርከብ ክኽእል ኣለዎ ፅሩይ ማይ ክስተ ክእል እዩ ዘይከውን ነገር የለን ዘይከውን ነገር ኣሎ ዝብል ኣነ የለን ዘይከውን እንታይ ኮፍ ምስ በልካ ጥራይ ዘይሰርሕ እንድሕር ኮንካ ኣይከውንን ዝኾነ ነገር ኣይኮን ኮፍ ኢልካ ክትፈላሰፍን ክትዛረብን ኣስተምህሮ ክትብን ድሕር ትውዕል ኮንካ ከይሰርሕካ ዝኸውን ነገር የለን ድሕር ሰሪሕካ ግን ኩሉ ነገር ክኸውን እዚኣ ኢንተርቪው ምስ ጋዜጠኛ ተወልደ ዝተገበረ ሓንቲ ካብተን ዝበለፃ ትሕሶታት እየን ኣብ ኣነ ሰሚዐያ ኣይነበርኩን ግን ክትሪኦ ከለካ ከምዚ ዓይነት ፐርሰናል ዲስካሽንስ ውድ ቢ ቨሪ ቨሪ ኢንትረስቲንግ ክትሰምዖ ካብ መራሕቲ ናይ ኤርትራ ደረቕ ዝኾነ ፖለቲካ ጥራይ ዘይኮነ ትሕቶ ሓደ ግዜ ፐርሰናል ዝኾነ ነገራት ናቶም ክንሰምዕ ከለና ቀደም ይግበር ነይሩ ብርግፅ ግን ኣብዘን ዝሓለፋ 5-6 ዓመታት ግን ምናልባት ብኤአይ ገይሮም ገሊኦም ካብ ክትክእዎ ፈቲኖም ኣለዉ I will take a few questions. Hopefully you won't ask me about the neighbor. Why is Eritrea calm despite invasion threats? We do not react to noise. We assess capability, not rhetoric. Are you dismissing Ethiopia's military warnings? Warnings without capacity are theatrics. Posturing is not power. How do you assess Prime Minister Abiy's leadership? Childish. Emotion replaces ጀነራል ስብሓት ኤፍሬም ኣብ ሚድያ መፅኡ እንተዝዛረብ ነይሩ ኢሎም ዝገብርዎ ዘለዉ እዩ ሓደ ግዜ ብዙሕ ነገር እዩ እቲ ኣብ ሚድያ ብዘይምምፅኡ ዝሓልፈና ዘሎ ንብሎ እኳ ከሚ ማለት ጀነራላት ናይ ኤርትራ ብዛዕባ ኩነታት ብዙሕ ግዜ ኣብ ሚድያ ዘይቀርቡ ምዃኖም ገለገለ ሰብ ኣሎ ዘረባ ፅቡቅ ኣይኮነን ዝብሉ ግን ፈቲኻ ፀሊኻ ድማ ንህዝብኻ ድማ እቲ ፍልጠት ናቶም ተመክሮ ናቶም ብዝዛረብዎን ብዝፅሕፍዎን እዩ ዝመሓላለፍ ኣብ ደገ ዘሎ ህዝቢ ድማ ዝነዓቕ ህዝቢ ይኮነን ኣዝዩ ውዕውዕ ዝኾነ ሃገራዊ ስምዒት ዘለዎ ህዝቢ ስለ ዝኾነ ናቱ ሓሳባት ናይዚኣቶም ባህራት እዚኦም ኣርካናት ናይ ገድሊ ዝኾኑ ዓበይቲ መራሕቲ ናቶም ዘረባ ሳላ ኤኣይ ከም ዝናገበሩ ነቲ ኩነታት የውፅዎ ኣለዉ ናይ ብሓቂ ዝምስገን ስራሕ እዩ ንብልፅግና ጠራርዕ ናይ ብልፅግና ግምት ክንበ የብልናን ክንደይ ግዜ ኣነ ናይ ጀነራል ስብሓት ኤፍሬም ኣብ 2008-2007 ዝዛረቦ ዝነበረ ኣብ ዝነምፅኦ ክሳዕ ክንደይ ፓወርፉል መልእኽቲ ኣለዎ
ኢማጂን ኣብዚ ዋን እዚ ንዘሎ ኩነታት ንዝመፅእ ዘሎ ነገር ክዛረብ ከምቲ ናይ ቀደም ብቪድዮታት ክቅረፅ ተዝኽእል ነይሩ ክንደመንታይ ህዝቢ ኤርትራ ክመሃረሉ ምኽኣለ ዝብል እምነት ኣለኒ ግን ናይ ጥዕና ጉዳያት ዘይርዳእኒ ስለ ዝኾንኩ ይኮንኩን ግን ሓደ ሓደ ግዜ ብዙሕ ሓጓፋት ኣለና ከምዚ ብፍላይ ኣብዘን ዝሓለፈ ዓመታት ካብቶም ቶፕ ቲር ከም ዝለዓለ ደረጃ መርሕነት ዋሕዲ ናይ ኣድቫይስ ወይ ከም ምኽሪ ዕምቆ ዘለዎ ሰፊሕ ዝኾነ ዘረባታት ሰሚናራት ዘይካየድ ምዃኑ ሓደ ሓደ ግዜ ካብቶም ዓበይቲ ሚኒስትራት ከምኡውን ፖለቲካውያን ኣማኸርቲ እዚ ጉዳይ እዚ ጠመተ እንደዝውሃበስ ደስ ምበለና ካልእ ኣብዚኣ ሓደ ትግራዋይ ዝበላስ ክስምዑዋ ናትና ኣክቲቪስታት ፃርፎ ገለ ይኮን ብዙሕ ፖለቲካዊ ትርጉም ወታደራዊ ትርጉም ዲፕሎማሲያዊ ትርጉም ዘለዎ ቃላት እዮም ንዓይ ያው ክልቲኦም መቃለስቲ እንዲኦም ነይሮም ዝኾነ ረኽቢ ነይርዎም ተረኽቢሱ እንተስ ብዝተፈላለዩ ምክንያት በቲሰቡ ተረኽቢሱ ያው ትገብሮም ረኽብታት ብረብሓን ኢኻ ትፃምድ ስለዚ ኣብ መንጎ ስርዓት ብልፅግናን ኣብ መንጎ ስርዓት መንግስቲ ኤርትራን ዘሎ ዝነበረ ረኽቢ ቶታሊ ተቋሪፁ እዩ ካብ ዝቋረፅ ኦልሞስት 2 ዓመት ገለ ብናተይ ርድኤት ዝብለካ ዘለኹ ምክገብሮ እቲ ዝርዝር ሓበሬታ ዝለ ዘሎ እቲ ኣውፋሪ ወይ ከዓ እቲ ቀዳሚነቲ ቀረብ ዝገብር መንግስቲ ማለት እዩ መንግስታዊ ትካል ክኸውን ይኽእል ወፍሪ ዝቕበል ዘሎ ትካል ኣሎ ማለት እዩ እቲ ኣውፋሪ ከዓ ንሱን ሓበሬታ ኣለዮ ሕጂ እቲ ሓበሬታ እቲ ዴታ ድበሃል ስለክልቲኦም ይደልያ ስለዚ ብክልቲኡ መገዲ እቲ ኣውፋሪ ንህዝቢ ኣብ ሚድያ ክንዛረብ ከለና ንህዝቢ ክንዛረብ ከለና እቲ ህዝቢ ደልየና ክንዛረብ ማለት ሕጂ ህዝቢ ደልዮ እንታይ ድገብር ኣበየ ድኸይድ እንታይ ትሕግታት እንታይ ቅፅዕታት ከማልእ ኣለኒ ኣውፋሪ ክኸውን ምውፋር ማለት ንምሸቱ እቲ ገንዘብካ ኣውፊርካ ድሕሪኡ መክሰብ ትረክበሉ ኣብ መንጎ እውን ገንዘብካ ናይ ምንቅስቃስ ተኽእሎታት ኣሎ ድየለ እንድዩ እንታይ ትሕጊ እንታይ እዩ ትቐረፅ እንታይ እዩ ትኽፍሊት እንታይ ብዙሕ ኣለዎ ክፈልጦ ድግብኦ ማለት እዩ ብዓብዪ ከዓ እቲ ዕድላት ኣብይ ኣብይን ኣሎ ወይ ከዓ ነቲ ዕድላት እውን ኣብ ኣግሮ ኢንዳስትሪ ተኮይኑ ኣብ ናይ ማኒፋክቸርን ተኮይኑ ናይ ቱሪዝም ተኮይኑ ገለ ተኮይኑ እንታይ እዩ እቲ መፅናዕታዊ